ሰላም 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 ክቡራት ኣሕዋት፣ ምሳኻትኩም ዘለኹ ሓውኹም ተስፎም እየ ካብ ጠቓሚ ሜድያ። ቅድሚ ናብ ኣርእስተይ ምኻደይ ኩላኻትኩም ኣዚኹም ጠቐምቲ ምዃንኩም ከዘክረኩም ደስ ይብለኒ። ኣጋይሽ ተኾንኩም ሳብስክራይብ ምግባር፣ ኖቲፊኬሽን ደወል ምጥዋቕ፣ ኣባላት ናይዚ ቻነል ክትኮኑ ብኽብሪ ይዕድመኩም። እቶም ኣባላት ናይዚ ቻነል ዝኾንኩም ከዓ እንኳዕ ብሰላም መጻኹም፣ እንኳዕ ደጊምና ተራኸብና እናበልኩ ናብ ኣርእስተይ ክሰግር እየ ማለት እዩ። ስለዚ እምበኣር ሰሎሞን ሊበን ዘውረዳ ርኢና ኣለና። ብቐዳማይ እውን ሃብተኣብ ዘውረዳ እውን ናይ ፓስተር ሰሎሞን በርሀ ዝበሃል ብዛዕባኡ ክምስክር ኢሉ ዘውረዳ እውን ርኢና ንኸውን ኢና። ሕጂ እኮ ተደምሲሳ ስለ ዘላ ክንሪኣ ኣይንኽእልን ኢና። እታ ሓሳብ ግን ከነምጻ ንኽእል ኢና ኣብዚ። ስለዚ ሰሎሞን ሊበን ምስታ ጓል ተዘራሪቡ፣ እቲኣ ጓል እውን እቲኣ ፋይናንስ ዝነበረት ማለት እያ። ንሳ እውን ኣብ ሶሻል ሜድያ ከተውፃና ኣይደልን እየ ኢላቶ ከተብቅዕ፣ ኣብ ሶሻል ሜድያ ንኣኣ ምውፅኡ ሰሎሞን ሊበን ተጋግዩ ኣሎ ይብል ኣነ። ከተኽብራ ይግባኣካ፣ ከምቲ ኣኽቢራ ሓበሬታ ዝሃበትካ ኣብ ሜድያኻ ከይተውፃኒ ኢላትካ ስለ ዝኾነት፣ ንስኻ ኸዓ ኣብ ሜድያ ከተውፅኣ ኣይግባኣካን እዩ ነይሩ። ኣነ ዝጥርጥሮ ግን ሃብተኣብን ብፆቱን መሓዙቱን ኮይኑ ኤዲት ገይሩ እዩ ሂብካ፣ ንስኻ ኸዓ ኣብቲ ናትካ ዩትዩብ ዳውንሎድ ጌርካዮ። ሕጂ እሳቶም ክኾኑ ይኽእሉ እዮም ነቲ ሕጊ ኣፍሪሶሞ። ነቲ ሕጊ ኣፍሪሶም ንዓኻ ምስ ሃቡኻ ኸዓ፣ ንስኻ ኸዓ ነቲ ሕጊ ኣየኽበርካዮን፣ ነቲ ናታ ቃል ኣየኽበርካን። ስለዚ ሰሊ ሓወይ፣ ነቲ ከመይ ገይሩ ተበጊሱ ዘይትፈልጦ ትካል ብዙሕ ትድግፎ ስለ ዘለኻ፣ ነዛ ሓፍቲ እዚኣ ከዓኒ ብዘይ ፍቓዳ ኣብ ኦንላይን ከተውፅኣ ብጣዕሚ ብጣዕሚ ጌጋ እዩ። ከምኡ ክግበር ኣይግብኦን እዩ ነይሩ። ንቐሺ ሚልዮን እውን ስእሉ ኣብኡ ጠቂዕካዮ ኣለኻ። ካበይ ኣምፂእካዮ ስእሉ? ፍሉጥ እዩ፣ ካብ ሃብተኣብ ኢኻ ኣምፂእካዮ። ብዘይ ናቱ ፍቓድ ኢኻ ጠቂዕካዮ ኣብኡ። እዚ እውን ፅቡቕ ኣይኮነን፣ ክትሓስበሉ ይግባኣካ እዩ። ናበይ ገፁ ይወስደካ ኣሎ እቲ ጉዳይ ረኣዮ። ስለዚ ኣነ ንሃብተኣብ ስለምንታይ ትድግፎ ኣይብለካን እየ። ከምቲ ኣቐዲመ ዝበልክዎ፣ ኣነ ንዓኻ ዝተቃወምኩኻ ቀንዲ ኣበጋግስኣ ከመይ ተጀሚራ ኣይፈልጥን እየ፣ who cares ስለ ዝበልካ እየ ንዓኻ ብትሪ ተቃዊመካ እምበር፣ ንሃብተኣብ ምቅዋምካ እሱ መሰልካ እዩ። ይቕሬታ፣ ንሃብተኣብ ምድጋፍካ ንሱ መሰልካ እዩ። መሰልካ ተጠቒምካ ክትድግፎ ትኽእል ኢኻ። ስለዚ እቶም ዘይድግፎ ኸዓ ንስኻ ደገፍካ ተስምዕ፣ እቶም ዘይድግፎ ኸዓ ናቶም ድምፂ የስምዑ ማለት እዮም። ህዝቢ ኸዓ ንዝተቐበለ ይቕበል። እቲ ንክልቲኡ ሓበሬታ ሰሚዑ፣ ኣነ ስቲል ክሕግዝ እየ፣ ንግብረ ሕያዋይ ሳምራዊ ይኣምነሉ ስለ ዝኾንኩ ክሕግዝ እየ ዝበለ፣ ወላ ሓንቲ ክሕግዝ ይኽእል እዩ። እቲ ክሕግዝ ዘይደሊ ኸዓ ነቲ ሓበሬታ ሰሚዑ፣ ኦይ፣ ኣንሕናስ ተጋጊና ነርና፣ እዚ እንዳሰማዕኩስ ኣይሰድድን እየ ዝብል ልቡ ጎቦ ጎቦ፣ ልቡ ፍርቂ ፍርቂ ኮይኑ ዝጸንሐ ኸዓ መሰሉ ተጠቒሙ ክገድፎ ይኽእል እዩ። ስለዚ እቲ ኣብቲ ዕዳጋ፣ ኣብቲ ሶሻል ሜድያ መጺኻ ሓበሬታ ምሃብ፣ እሱ ወላ ሓንቲ ጸገም ዘለዎ ኣይኮነን። ጥራይ ነቶም ሰባት ይተዓቀበልና ዝበሉኻስ ክትዕቅበሎምስ ይግብኣካ ነይሩ በሃላይ። ካልእ እዚ ሃብተኣብ ዝገብሮ ዓይነት ኣካይዳ፣ ይጽሕፈልካ ይድምስሶ፣ ይጽሕፈልካ ይድምስሶ፣ ብጣዕሚ ዘፈራርሕ ዓይነት ጽሑፋት ይጽሕፍ ማለት እዩ። ብዙሓት ሰባት ከዓ ብውሽጢ፣ ንኣብነት ንሰናይትን ንኤደንን ብውሽጢ ዘይተዓርቅዎ እናበለ ንሱ ባዕሉ ንፓስተራት እናሓተተ፣ እቶም ሰባት እውን ፓስተራት ዘይኮኑ እውን ብዙሓት ሰባት ብውልቂ ብውሽጢ መስመር ኮንታክት ይገብሩ ይዛረቡ እሞ፣ ሰናይትን ኤደንን ኣነ ምስክረን እየ ማለት እዩ። እቲ ነገር ንሱ ባዕሉ ስለ ዘበገሶ ዓገብ በሉለይ ንሰልጠነ ኢሉ ብውሽጢ መስመር ነቲ ናይ ሰልጠነ ቪድዮ ልኢኹ ናብ ሰናይትን ናብ ኤደንን ምስ ለኣኾ፣ ንሳተን ከኣ ነቲ ሓቂ ምስ ረኣዮ ንክልቲኡ መርሚረን ምስ ረኣዮ ንኡ ኸኣ ብውልቂ ኣዘራሪበንኦ፣ ብውልቂ ምስ ተዘራረብኦ ድሕሪኡ እውን ብዙሕ ነገራት ክቕላዕ ምስ ጀመረ ንሱ ክኸተን ከም ዝጀመረ ፈሊጠ ማለት እዩ። ብቐረባ ስለ ዝከታተሎ ዝነበርኩ እቲ ሓቅታት ክቀላቐል ምስ ጀመረ ንሱ ከንሳሕብ ጀሚሩ፣ ኮንታክት ዘለዎ ምስአን ክዝሕል ጀሚሩ፣ ናብ ዝኾነ ዝኸዳ ናብ ዝኾነ ዝበጽሓ እውን ኣይመሰሎን መስለኒ። ከቲትወን ኣብኡ ከሎ እዩ ክዓጽዎ ሓሲቡ። ዳሕረይ ነገራት ምቁጽጻሩ ምስ ሰኣነ ግን ብውሽጢ ገይሩ ብዝፈልጦም ሰባት እናገበረ ንሱ ነቶም ንአን ዝፈልጥወን ሰባት እናረኸበ ብውሽጢ ዘይንፈትሖ ኢሉ ብዙሕ ጎስጓሳት ክገብር ከሎ ትሪኦ። ስለዚ እቲ ሓቅነት ኣበይ እዩ ጠፊኡ? ማለትሲ ኣማኒ እንተ ተኾይንካ፣ ከምቲ ንሱ ዝብሎ ምሽ ንሰልጠነ ኣቃዋሚ ከሎስ፣ እግዚኣብሔር ምስክረይ እንዳበለ እዩ ዝዛረብ ነይሩ። ኣምላኽ ምስክርካ ተኾይኑ ንሓቂ ደው ክትብል ይግባኣካ እዩ ማለት እዩ። እቲ ዝገበርካዮ ኮሚኒኬሽን ምስዘን ክልተ ኣሕዋት ግን ሓቂ ዘለካ ኣይምስለካን እዩ፣ የውቅሰካ እዩ ማለት እዩ። እቲ ቀጻሊ ትገብሮ ዘፈራርሕ ዓይነት SMSኣት፣ ዘፈራርሕ ዓይነት መልእኽትታት ትገብሮ ከዓ ማለት፣ ወላ እቲ ኣብ ኢትዮጵያ ዘሎ እውን ብዙሕ ክትጎድኦም ትኽእል ኣይመስለንን። ምክንያቱ ማለት ኣይኺደካን እዩ ከምኡ ዓይነት ኣካይዳ፣ ፅቡቕ ኣይኮነን። ናይ ማፍያ ዓይነት ኣካይዳ እዚ፣ ናይ ክሪሚናል ዓይነት ኣካይዳ እዚ። እዚ ዓይነት ኣካይዳ እዚ ኣብ ቤት ኣምላኽ ወይ ከዓ እዚ ዓይነት ኣካይዳ እዚ ኣብ ኣማኔ ዝብል፣ ኣብ ክርስትያኔ ዝብል ከምዚ ዓይነት ኣካይዳ ክትርኢ ከለኻ ብዛዕባ እቲ ሰብ ቁሩብ ትጠራጠር ማለት እዩ። ናይ ብሓቂ ክርስትያን ድዩ ወይስ ካልእ ዕላማ፣ ጉልቡብ ዝኾነ ካልእ ዕላማ፣ ብድሕሪት ካልእ ዕላማ ኣለዎ ድዩ? ፖለቲካውያን እዮም ልኢኾሞ ንህዝቢ ከባሳብስ፣ ንህዝቢ ገለ ክገብር፣ ወይስ ባዕሉ ብገዛእ ርእሱ ፖለቲካዊ ዝኾነ ቁጠባዊ ዝኾነ ኣጀንዳ ብውሽጢ ሕቡእ ውልቃዊ ዝኾነ ናይ ስድሩ ኣጀንዳ ድዩ ዘለዎ ክትብል ይገብረካ እዩ። ስለዚ ኣብቲ ኣካይዳኻ ፅፉፍ ኣይኮንካን፣ ኣብቲ ትገብሮ ኮሚኒኬሽን ፅፉፍ ኣይኮንካን። ሓቂ ክቕላዕ ምስ ጀመረ ትጠፍእ ኢኻ። ድሓሪ ምስ ከደ ከዓኒ ከም ብሓድሽ ትምለስ፣ ከተፈራርሕ ትፍትን፣ ካልእ ካልእ ትብል። እዚ ኸዓ ኣዚኻ ኣዚኻ ርጡብ ዝኾነ ርዝን ዝበለ ኣካይዳ ከም ዘይብልካ ስለ ዘርኢ ኣካይዳኻ ክትሓስበሉ፣ እስኻ ዘይኮንካ ተነስሑ ኢልካ፣ ተነሳሓ ኢልካ ናብ ንስሓ ከተምፀን እስኻ ባዕልኻ ክትንሳሕ፣ እስኻ ባዕልኻ ጌጋ ተጌርካ ጌጋኻ ክትእመን ይግብኣካ እዩ ማለት እዩ። እዚ እንዳቃወስካ ንሰባት እናነዓብካ ብውሽጢ ማለት ክትሪኦ ከለኻ እኮ ባዕልኻ እንዲኻ ናብ ሜድያ ኣውፂእካ እቲ ጉዳይ። ናብ ሜድያ ተውፂእካ ባዕልኻ ከዓ ሰባት ብሜድያ ክምልሱልካ ከዓኒ ባህርያዊ እዩ። ንስኻ ባዕልኻ ነቲ ነገር ናብ ሜድያ ኣውፂእካ ሰባት ብሜድያ ዓገብ ክብሉልካ ሓቲትካ፣ እቶም ሰባት ግን ንስኻ ግጉይ ምዃንካ ረኺቦምካ ንዓኻ ዓገብ እንተበሉስ ስለምንታይ ኢኻ ሽዑ ናብ ድሕሪት ተመሊስካ ብውሽጢ ንግበሮ ትብል? ስለዚ ከምቲ ንስኻ ንዓኻ ሰብ ትሪት ክገብረካ ትደሊ፣ ንስኻ ከዓ ከምኡ ነቲ ሰብ ትሪት ክትገብሮ ፅቡቕ እዩ። ስለዚ እቲ ዝርከብ ዘሎ ሓቅታት ኣዝዩ ኣሰካፍን ኣዝዩ ኣሰቃቕን ዝኾነ ሓቅታት ብዛዕባኻ ብዙሕ እዩ ስለ ንፈልጥ ዘለና፣ ክንፈልጥ ጀሚርና ስለ ዘለና፣ ስለዚ ንስኻ ኣካይዳኻ ቀልጢፍካ ክትእረመሉ ትኽእል መንገዲ፣ ኣብ ሓንቲ ማሕበር ተዓቒብካ፣ እንተ ደኣ ክርስትያን ኮንካ፣ እንተ ደኣ ኣማኒ ኮንካ፣ ኣብ ሓንቲ ክትዕቑበካ ትኽእል ማሕበር ተዓቒብካ፣ ምሻሎ ቁርጡው ዝኾነ ኣካይዳ ክትገብር ይምዕደካ ማለት እዩ። እንተዘይኮይኑ ንዓኻ ብቐረባ ዝፈልጡኻ፣ ንዓኻ ዝሕግዙኻ ዝነበሩ፣ ብዛዕባኻ ዝተዛረቡ ዝሰማዕናዮም ገለ ኣለዉ። ሕቡእ ኣይኮነን። ንስኻ ባዕልኻ እውን ብውሽጢ ውሽጢ፣ ንኣብነት ንሰናይት ብውሽጢ ዓገብ በልለይ ኢልካ ሓቲትካያ። ንሰሎሞን በርሀ እውን፣ ነዚ ፓስተር ሰሎሞን በርሀ እውን ብዛዕባኻ ጽቡቕ ንኽዛረብ ሓቲትካዮ፣ ኣብ ቪድዮ ኣምጺኻዮ፣ ሽዑ ከኣ ኣሊኻዮ። እዚ እውን ባዕሉ የሕትተካ እዩ። ንኻልኦት ካልኦት እውን ብውሽጢ ውሽጢ ብዛዕባኻ ጽቡቕ ንኽዛረቡ ብዙሕ፣ ንኣብነት ንሰሎሞን ሊበን ሕጂ ብዙሕ ትዛረቦ ኣለኻ፣ ፍሉጥ እዩ። ብኸምኡ እዩ ዘውፅኦ ዘሎ። እዚኣ ትማሊ ዝወፀት ኣብዛ ኣሎ እቲ ሓቂ ዝበላ ኣብ ናይ ሰሎሞን ሊበን ዝወፀት እኳ ንሱ ኣውፂዋ ይብልኒ። ኩሉ ባዕልኹም ኤዲት ጌርኩም ኢልኩሞ፣ ንሱ ካብ ናቱ ቻነል ፅዒንዋ ኢለ ዝግምት፣ ከምኡ ዝብል ገምጋም ኣለኒ። ቅኑዕ ክኸውን ይኽእል፣ ጌጋ ክኸውን ይኽእል። ናተይ ትንተና ግን ከምኡ ይመስል ማለት እዩ። ነቶም ክዕሸዉ ዝኽእሉ፣ ብስም ወዲ ማሕበርና፣ ብስም ወዲ እምነትና ኢሎም ንሓቂ ከይመርመሩ ቅልጥፍ ኢሎም ሓንጎፋይ ኢሎም ዝቕበሉኻ ገለገለ ሰባት ከተደናግር ትኽእል ኢኻ ማለት እዩ። እቶም ካልኦት ሰባት ከዓኒ ብውሽጢ ዘይትፈትሖ እንዳበልኩም እትዛረቡ፣ SMS ትገብሩ፣ መልእኽትኹም ተሕልፉ፣ ገሊኹም ከዓ ንቻነልኩም ክትዕብዩ ኢልኩም ዲኹም ከም ትገብሩ ዘለኹም፣ ቻነል ክዓቢ ኢልኩም ዲኹም ምስ ሰልጠነ ትፃመዱ ዘለኹም ገለ ዝበልኩም ሰባት ከዓ፣ ኣነ ክጅምር ከለኹ ነዚ ቻነል እዚ ንቻነለይ ንኽዕቢ ንገንዘብ ኢለ ኣይጀመርኩን። ኦፍ ኮርስ ኣብ ዝተወሰነ ደረጃ ምስ በፃሕካ ገንዘብ ኣታዊ ትገብረሉ ኢኻ። እዚ ኩሉ ሰብ ዝፈልጦ እዩ። ዝኾነ ሰብ ከ ኣይኮነን ዝኸፍለካ። እቲ ዝኽፈል ዩቲዩብ ባዕሎም እዮም ዝኸፍሉኻ። እቲ ዝረኣዮ ነቲ ቪድዮ ናትካ ከዓ ዝጠቅም ነገር ስለ ዝረኸበሉ ይርእይዎ ክኸውን ዝኽእል ኢልካ ኢኻ ትግምት። ስለዚ ጠቒምካዮ ኣለኻ። ምስ ጠቐምካዮ ከዓኒ ዩቲዩብ ንሰባት ስለ ዝጠቐምካ ከዓ ዩቲዩብ ከ ናቶም ዝኾነ ክፍሊት ይገብሩልካ። ስለዚ ናተይ ዕላማ ኣብ ገንዘብ ኣይኮነን ብዓቢኡ። ጠቓሚ ሜድያ ክትጅመር ከላ፣ ኣብዚ ሜድያ ብዙሕ ዋዕዋዕ፣ ኣብዚ ሶሻል ሜድያ ብዙሕ ዘይጠቅም፣ ንህዝብና ክረብሕ ዘይኽእል ብዙሕ ሃተውተው ነገራት ክወፅእ ምስ ርኤኹ፣ ኣነ ኸዓ ብዓቕመይሲ እቲ ኣነ ዝፈለጥኮ ንህዝበይ ከፍልጦ ኣለኒ፣ እቲ ኣነ ዝፈለጥኮ ንህዝበይ ከንቅሖ ኣለኒ ብዝብል ሓሳብ ዝተበገሰ ስለ ዝኾነ፣ ከምዚ ብውሽጢ ምስ ሰልየ ስለ ዘይጀመርና፣ ይቕሬታ፣ ንሃብታብ ብውሽጢ ስለ ዘይሓተትናዮ ኣይኮንናን ኣብ ሜድያ ወፂና ተዛሪብና፣ ወይ ከዓ ኣብ ሜድያ ወፂና ንዛረብ ዘለና ንሃብታብ ከነፀልም፣ ንሰልጠነ ከነፃዕዱ ኢልና ኣይኮንናን። እቲ ሓቂ ምስ በርሃልና ግን፣ ነቲ ሓቂ ምስ ፈለጥናዮ፣ ኦኬ፣ እዚ ሓቂ እዚ ናብ ህዝቢ እንተወሪዱ፣ ህዝቢ ኸዓ በዚ ነገር እዚ ክነቅሕ ይኽእል እዩ ዝብል ሓሳብ ስለ ዝሓዝና ኢና ናብ ህዝቢ ነውርዶ ዘለና። እቶም ኣመንቲ ሕብረተሰብ፣ እቶም ክርስትያናት ኢና ትብሉ፣ ባእሲ፣ ጎነጽ ዘይትፈትዉ፣ ኣነ እውን ከማኹም እየ፣ ብዙሕ ጎነጽ ኣይፈቱን እየ። ወላ ክዛረብ ከለኹ እውን ሪስፔክት ብዘለዎ ዘረባ ክዛረብ እየ ዝደሊ፣ ንሰማዒየይ ብዝጠቅም መንገዲ እየ ከቕርቦ ዝደሊ። ግን ነቲ ሓቂ ሓቂ፣ ነቲ ተጋጊኻ ተጋግዩ ክትብሎ ግን ጽቡቕ እዩ። ኣብ ሚድያ ንዝወፀ ሰብ ከዓ ኣብ ሚድያ ምምላስ ከዓ ወላ ሓንቲ ጌጋ ዘለዎ ኣይኮነን። ምኽንያቱ ሕጂ ንኣብነት ሃብተኣብ ኣብ ሚድያ ኮይኑ እዩ ብዙሕ ብዛዕባ ሰልጠነ ተዛሪቡ። ንሰባት ከዓ ኣብ ሚድያ መፂኦም ንክዛረብሉ እዩ ሓቲቱ። ስለዚ ንሕና ከዓ ኣብ ሚድያ መፂና ብዛዕባ ሃብተኣብ ተተዛረብናስ ብዙሕ ዘገርም ብዙሕ ጌጋ ኣይኮነን። ከም ክርስትያናት ከም ኣመንቲ ከዓ ወላ ኣብዚ ዘለናዮ ማሕበር ወላ ንጌጋ ጌጋ ክንብል፣ ንሓጢኣት ሓጢኣት ክንብል፣ ንቕኑዕ ቅኑዕ ክንብል፣ ነቶም ቅኑዕ ዝገበሩ ቅኑዕ ከም ዝገበሩ ከነተባብዖምን ከነበራትዖምን፣ ነቶም ዝተጋገዩ ከዓኒ ከመይ ጌርና ክንእርሞም ክንሓስብ። ሕጂ ዝብለኩም ዘለኹ ኣብ ማሕበርካ ዝኾነ ሰብ ጌጋ ተገይሩ ኣብ ሶሻል ሜድያ ኣውርዶ ኣይኮንኩን ዝብል ዘለኹ፣ ከምኡ ማለት ኣይኮነን። ኣብ ማሕበርካ በቲ ናይቲ ማሕበር ኣካይዳ መንገዲ ከመይ ጌርካ ትእርሞ፣ ከመይ ጌርካ፣ ግን እንታይ ይብል ኣለኹ፣ ወላ ኣብቲ ናትካ ማሕበር ሓደ ሰብ ሓጢኣት እናገበረ እናተጋገየ ሱቕ ኢልካ ብስም ሓወይ ኢልካ ሓቒፍካዮ ክትከይድ ከለኻ ተጥፍኦ ኢኻ ዘለኻ እምበር ኣይትጠቕሞን ኢኻ ዘለኻ። ስለዚ ንሕና ከዓ ንሃብተኣብ ነቲ ዝረኣናሉ ጌጋታት ኩሉ ምስ ርኤና፣ ሱቕ ኢልና ብውሽጢ ጥራይ ሓቒፍናዮ ክንከይድ ተዳ ጀሚርና፣ ንክጠፍእ ኢና ደኣ ንሕግዞ ዘለና እምበር ንክምለስ ስለ ዘይንሕግዞ፣ ስለዚ ንሕና ነቲ ዝረኣናዮ ጌጋ ጌጋ ምዃኑ እንተ ደኣ ተረዲእና፣ ጌጋ ምዃኑ እንተ ደኣ ኣሚንና፣ ናይ ድምፂ ምስማዕ መሰልና ተጠቒምና ጌጋ ምዃኑ ይጋገ ከም ዘሎ ክንዛረብ ግቡእና እዩ ማለት እዩ። እቶም ቅድሚ ሕጂ ትሕግዝዎ ዝነበርኩም ከዓ ምናልባት ካብ ሰባት ገንዘብ ኣዋፂኹም ትሕግዝዎ ተዳ ነይርኩም፣ ሕጂ ከዓ ይሰርቕ ከም ዘሎ እንተ ደኣ ፈሊጥኩም፣ ነቶም ሰባት ከዓ ተሓታትነት ስለ ዘለኩም፣ እቶም ሰባት እውን ክሓትኹም ስለ ዝኽእሉ፣ ከመይ ጌርካ ደኣኒ ንክንድዚ ዓመታት ካባና ገንዘብ እንዳኣከብካ ንሓደ መጠፋፊ ሰብ ትህቦ ነይርካ ኢሎም ክሓትኹም ስለ ዝኽእሉ፣ ከምኡ ተሰኪፍኩም እንተ ደኣ ኮንኩም፣ ንዕበጦ ንዕበጦ ንሸፍኖ ትብሉ ኣሊኹም፣ እዚ ጌጋ እዩ። ንስኻትኩም እውን ጌጋኹም ተኣሚንኩም፣ ይቕሬታ፣ ሰብ እዚ ቅኑዕ ይመስለና ነይሩ፣ ንሕግዞ ነይርና፣ ሕጂ ግን ጌገኛ ምዃኑ ስለ ዝፈለጥናዮ፣ ሰራቒ ምዃኑ ስለ ዝፈለጥና፣ ሓገዝና ኣቋሪጽና ኣለና ኢኻ ክትብል ዘለካ እምበር፣ ነቲ ህዝቢ ተሓታትነት ከይትህብ፣ ነቲ ህዝቢ ግቡእ መልሲ ከይትህብ ክትብል፣ ነቲ ዝሰርቕ ዘሎ፣ ዝዕምጽ ዘሎ፣ እንተ ደኣ ብሽፍኑ ጥራይ ንሓዞ ኢልካ፣ እዚ እውን ነቲ ኣዋፂእልካ፣ ገንዘብ ኣዋፂእኻ ትህቦ ዘለኻ፣ ነቲ ህዝቢ ትሕግዝ የለኻን፣ ትዕምፅ ኢኻ ዘለኻ፣ ነቲ ዘዋፅእ ዘሎ ሰብ ማለት እዩ። ነቶም ዝሕገዙ ኢልኩም ዝገመትኩሞም ከዓ ኣይሕግዞም እንተልዩ ከዓ፣ እንተ ደኣ ተረጋጊፁ ማለት እዩ፣ ይሕግዞም ከም ዘየለ ከዓ፣ እቶም ገንዘብ ኣዋፂኦም ናብ ጁባ ናይ ሃብተኣብን ናብ ካልእን ክውዕል ዝገብሩ ዘለዉ፣ እዚ እውን ዓመፅ እዩ። ስለዚ በዚ ኮይኑ በቲ ክርስትያን ኩን ኣስላማይ፣ ተዋህዶ ኩን ካቶሊክ፣ ቅኑዕ ንክትከውን እምነት ኣይኮነን ዘድልየካ፣ ቅንዕና እዩ ዘድልየካ። ኣማኒ ክትከውን ኣየድልየካን እዩ ቅኑዕ ንክትከውን። ቅኑዕ ንክትከውን ኣስላማይ ክትከውን ኣየድልየካን እዩ። ሰብ ብምዃንካ ጥራይሲ ብቕንዕና ክትመላለስ ትኽእል ኢኻ። ቅኑዕ ነገር ክትገብር ትኽእል ኢኻ። እቲ ካልእ ኩሉ ኣብ ቦትኡ ገዲፍና ማለት እዩ። ካልእ ነገራት ከይተዛረብና ማለት እዩ። ስለዚ እንተ ደኣ ሓደ ሰብ ተጋግዩ፣ ተጋግዩ ክንብሎ፣ እንተ ደኣ ሓደ ሰብ ጽቡቕ ኣልዩ፣ ጽቡቕ ኣለኻ ክንብሎ፣ ሓደ ሰብ ኣብ ሜድያ ወፂኡ ተተዛሪቡ፣ ኣብ ሜድያ ወፂና ክንምልሰሉ ቅኑዕ ስለ ዝኾነ ኢና ንምልሰልና ማለት እዩ። ስለዚ ክሳብ ሕጂ ምሳይ ስለ ዝጸናሕኩም ኣዝየ የመስግነኩም። ድሕሪ ሕጂ እውን ካልእ ሓሳባት ምስ ዘለወኩም፣ ርእይቶኹም፣ ሓሳባትኩም ኣብ ታሕቲ ክትጽሕፉለይ ትኽእሉ ኢኹም። ኣነ እውን ናተይ ርእይቶ ኣንቢበ ግቡእ መልሲ ክህበኩም ተስፋ ይገብር ማለት እዩ። ከምዚ እናበልኩ ዝገድፈኩም ዘለኹ ሓውኩም ተስፎም እየ። ኣዚኹም ኣዚኹም ተኣምንቲ ምዃንኩም ክዘኻኸረኩም ደስ ይብለኒ። ብኻልእ ቪድዮ ክሳዕ ንራኸብ ንኹላትና ሰሰናዩ። ባይ ባይ።